عز السلام تانا تقبلوا نايزا channelنا تعزبتي كملكم تصنحوا نزوان زبلنا زيناتات حزلكم قريبا لهم مقتالكم بخبر عدم كبرات سماعات بركز زبلوا وانا وحبريتاتات نايتوب channel متصعنوا اقدم ملقتي دما نوتيفيكيشن مئتان كبصحكم زيناتات بوانو كتكتاتلو نزا نايتوب channel سبسكرايب بمقبر نايدول الملكت متوا ايترسعون سراو السودان استراتيجيكوت مسمر قرب RSF كم زبتغه افليتو وتهدروا معباله خب تግራይ تفطيرو مامداني كاب قال مأسرتي أنسحبو ناتانوهي تقلقي يقهر الله خبل نغيفو جرمن برلين كاب تسنبل حقوس ناب حزن استغيره مدكعتي منستر قدايت وطا إيران عباس أراكشي تنع متنقطة يبو أب أفريقيا خاب زركبو حدا خاب زعبي قدناتات بسم ترام كسيمير زخبركم تخطاتتنا إذن كالأن بزيز حزركم كأربيه سنة يتعنحيد لتنا جنرال في السايا كيدانو كاب حلافنت تلعيلو دعي سمع بريتوريا حلف بيت صحفة سلام انتسأتان تقرأي كوينو السرحة الجنرال حوحات عاد الشمت يبولو بمسألتهم كاب كتما مغلا السرخبو ومنات عبريتاتات لتنا جنرال في السايا خيدانو عزاز السراويت كخون بمرح حوحات دكتور دبرت انجر من كأل تمزيز لهم عزاز السراويت تقرأي زنبرة دحيرو بريزنت زيام محدار تقرأي جنرال تادس ورد دما كاب تحلفنت ملو خمسة عليه زمالكت معبالتات كوينو لهم لتنا جنرال في السايا خيدانو عاد هابتم من دبرتين قبل مكاز زمرا حيل حوحات تأماني أمارة حسراويت حد مغاني فلت جنرال في السايا نبقى أزازنا السراويت ممتو صعبو ناتبوتا بحلا في بيت صحفة السلام متسأتان أتطول لبرهان تسفى ألم كم تتكأن مفلات تقايل له وعات متعراي وتادراو مرحنات كم مقبار بتوسخي بتونزي فتسأن حملي شي زبولو بيت مغرون استفلاليو أكلات شمت يبولو زم التعراي شمت دما حوحات مسمنقس فدرال ناب حيال وتادراو وطري أبسساقاقرلو واني زفتسم زلو سراوي السودان مسؤول تسلفو حالتاتن أبزاء سمي كردفان زركب باران سايان زركب وسنت ختماتات استراتيجيكو بوتاتات كاقوت الدعم السريع حارة خنزوتو فليتو تغلالي ازي حالتات السودان تمالي سنبت إسان شدشان حملة أبزوتو وقع مقلتي سراويتو مسؤول تسلفو حالتات نتن كتماتات بحيلن قرات نتن حارة خنزوتو الراقيتو وتهدراو سرحت بستفتسمه وطن تسلسله خوينو اتوقع دعم السريع اطوار وتهدراو مكاينن حاديقوم كابتن كبابتات كهاد مخم ستقددو اتمغلص وسخ حبر كاب وغن دعم السريع بزاباتي ابسيمن كردفان وريدوم استباله سعرت زاغي استوهبو وقعو ملسي يلن اما حدار زوا كردفان ميني اوركومينا سراوي السودان مسحبره وحالتات حزباو مكلخالن بمخان نختماتات باران غارفان سايان جاب الشخن ملو كم استوقعتاتو غديتو ميناون نتسرعت نصرن استوهادو وتهدراو سقوم تخبل كغلص قلو اتلوم استمزغبي زل عوت موداتا زيكونس ناوسان سقوم تزمرح حدش معراه مخانو غليتو سودان تريبون كم تصبصبو اذن حرا زوص خبابيتات ابتا حفشاو وغ سودان وسان وتهدراوي ربح اللوان كتما برا ابرس ختماتا غزات زخونت العبيد بشنه مبرا 45 كيلومتر طراي رحقا تركب كاليت زعبيت كتما سمين كردفانيا مقصنا إذا ختمة نتان ملا معرب السودان الترخب مأكل نقدن وتدراو معسكر زغونت العبيد كاب كبابا سقعتن زقنت اتمخانو يقلت على كاب تبزلع على جن مقصر سايان نتسمين كردفان مش درمان زرغب استراتيجيكو مسمر إسرائيل السودان حدش مسمر قرب زغفتيو زمع بالزي نحيت الدعم السريع اب كبيد وتدراو تنطلو زقتولو مخنات كاب دوبات تبغيسو بدارفور ابيلو ناب غزات كارتون زحلفو زنبر وتدراو وقرب ندادي أطوارن عدكتاتن حج بسراوي السودان سلتقرص ايو كنتن تخمز قرصو اتما وشتو السودان زلو عطوقات دعم السرع كاب تقند منچم قربهم زخونه زوبا دارفور تنصيلهم كم ترفو استقبل استراتيجيكاوي سقمتيو نبرت تخبابي نمتحزن كتماتات بحقوس كم تقبلو نمدبر راديو BBC عربية لي سلام آل السودان ابزهبو قال قليتهم هذا خبطم نبرتي كل مسمرات داغماي كخفتيو ملاء كردفان دما نام نبرو كمتملس يا خبل تسفو قليتو انت هنا اتا غزات جنا اب تحت خبيت سبعو صقطهم تركب كلا ترديت يتنقالوا بمسألة صبصبات اهرام اونلاين بروجرام مقبع علمن العبيد زلو خنتات ازي اشعال مخانو عبير الله دايركتور اتتكال اب سودان عبد الله الوردات كم زغلصو بسنك تخببا كاب استفالليو زوباتا سودان زوحد زلو تمزابلتي قصر حزبتا ختمه بعصف وسيخلو از دما اب قربا مغب ماين مدهانيتن كبيت صاطي فطير يركب دعم السرع نختما العبيد نوح وان كبيبوا بمصنحو تا ختما اب دندس قيمت تركب كاميازا ختشن اسان سلسن جميرو امونغو سراو السودان دعم السرع زكاز زلوق نملا هاغراو وطبان السودان اداخيمو وطراي زيكونس اسات 13 مليون زيغاتات كامربتم بمزبال اب عالم كاب زغاطمو زخفو 70 قلولاو
ተፈጢሩ ኣሎ። ሕብራት ሃገራት ኣብ ዝተፈላለዩ ዞባታት ሱዳን ምልክታት ጃምላዊ ህልቂት ዘለዎ ግሰታት ይፍጽሙ ምህላዎም ከጠንቅቕ ጸኒሑ ኣሎ። እዚ ኣብ ሰሜን ኮርዶፋን ብሰራዊት ሱዳን ተመዝጊቡ ዘሎ ዓወት ንሰራዊት ሱዳን ካብ ምክልኻልና መጥቃዕቲ ተሰጋጊሩ ምህላው ዘርኢ ኮይኑ ኣብ ዝግበር ዝኾነ ይኹን ናይ ሰላም ዘተ ድማ ንመንግስቲ ሱዳን ዝያዳ ድልዱል ናይ ምርድዳእ ዓቕሚ ከም ዝህቦ ተንተንቲ ይገልጹ። ቀዳማይ ሚኒስትር እስራኤል ቤንጃሚን ናታንያሁ ከንቲባ ከተማ ኒውዮርክ ዞህራ ማምዳኒ ንዑ ንምእሳር ምፍራሕ እኳ እንተገበረ ኣብ ቀረባ እዋን ኣብ ዝተኻየደ ሓፈሻዊ ዋዕላ ሕቡራት ሃገራት ንምስታፍ ከም ዝወጠነ ገሊጹ። ማምዳኒ ነቲ ብቤት ፍርዲ ገበን ዓለም ዝወፅእ ትእዛዝ ማእሰልቲ ንምትግባር ሕጋዊ ስልጣን ከም ዘይብሉ ብምእማን ካብቲ ቅድሚ ሕጂ ዘስምዖ መጠንቀቕታ ዝሓለፈ ሰሙን ኣንሰሓይብሎ። እቲ መራሒ እስራኤል ትማል ሰንበት ምስ ወርደር ፎክስ ኒውስ ኣብ ዝሃበው ቃለ መጠይቕ ብዛዕባ እቲ ማምዳኒ ዘስምዖ ናይ ቀደም ምፍራሕ ከም ዘይሸቐል ብምግላጽ ነቲ ከንቲባ ጽልኢ የጓህር ኣሎ ክብል ወቂስዎ። ወሲኹ ናታንያሁ ንኹሎም ነበርቲ ኒውዮርክ ኣይሁድ ክርስቲያን ሙስሊምን ከንቲባ ኸውን እናተግብኦ ንሓደ ጉጅለ ምስ ካልእ ንምግጫው ይጻረር ኣሎ ኢሉ። ናታንያሁ ነቲ ዝሓለፈ ሐሙስ ኣብ ኒውዮርክ ዘጋጠመ ሓደ ኣይሁድን ሓደ እስያውን ብኸራ ዝተባእሰሉ ፍጻሜ ከም ኣብነት ጠቒሱ ፖሊስ ከም ዝሓበሮ እቲ ተጠርጣሪ ነቲ መጥቃዕቲ ክፍጽም ከሎ ኣለሁ ኣክበር እናበለ ይጭድ ነይሩ። እቲ ውልቀ ሰብ ብገበና ጽልኢ ተኸሲሱ ኣሎ። ክልቲኦም ሰባት ካብቲ መጥቃዕቲ ዝደሓኑ ኮይኖም እቲ ፍጻሜ ብማሕበረሰብ ኣይሁድን እስያውን ኣሜሪካን ኩነና ገጢሞ ኣሎ። ናታንያሁ ኣስዒቡ ኣብዚ ሕጂ እዋን ነበርቲ ኒውዮርክ ዝኾኑ ኣይሁድ ኣብ ፍርሒ ይርከቡ ኣለዉ ክብል ገሊጹ። ቤት ጽሕፈት እቲ ከንቲባ ብዛዕባ ዝርኢቶ ንምሃብ ዝቐርበሉ ሕቶ ብቕጽበት መልሲ ኣይሃበሉን። ጽኑዕ ደጋፊ መሰላት ፍልስጤም ዝኾነ ማምዳኒ ነቲ እስራኤል ኣብ ጋዛ እተካይዶ ዘላ ወታደራዊ ስርሒት ብምቁዋም ካብ ዝሓለፈ ዓመት ጀሚሩ ቀንዲ መርገፂ ጎስጓስ መረፅኡ ገይርዎ ጸኒሑ እዩ። ኣብ ዝሓለፈ ሰሙን ኣብ ዘስማዕ መደረ ድማ ንናታንያሁ ገበኛ ኩናት ክብል ጸዊዕዎ። ማምዳኒ ከም ኣካል ጎስጓስ መረፅኡ ነቲ ቤት ፍርዲ ገበን ዓለም ኣብ ልዕሊ ናታንያሁ ዘውፅኦ ትእዛዝ ማእሰልቲ ንምትግባር ቃልኣት ነይሩ እዩ። እስራኤል ግን ኣብ ጋዛ ገበን ውግእ ፈጺማ ዝብል ክሲ ብምጻግ ናታንያሁ ነቲ ክሲ መሰረት ዘይብሉ ክብል ገሊጽዎ ኣሎ። ሰራዊት እስራኤል ናብ ጋዛ ዝኣተወ ድሕሪ ብ7 ጥቅምቲ 2023 ብሓማስ ዝተመርሐ መጥቃዕቲ እዩ። ዝሓለፈ ሰሙን ጋዜጣ ኒውዮርክ ታይምስ ብዛዕባ እቲ ናታንያሁ ንምእሳር ዝኣተወ ቃል ምስ ተሓተተ ማምዳኒ ምምሕዳሩ ነቲ ሕጊ ከም ዝምርምሮ ብምግላጽ ነቲ ትእዛዝ ንምትግባር ናጻ ዝኾነ ሕጋዊ ስልጣን የብልናን ኢሉ። ማምዳኒ ፌደራላዊ መንግስቲ ነቲ ቀዳማይ ሚኒስትር ንምእሳር ስጉምቲ ክወስድ ብምጽዋዕ ቤንጃሚን ናታንያሁ ኣብ ከተማ ኒውዮርክ ተቐባልነት የብሉን ክብል ዛዚሙ። ቀዳም ምሸት ኣብ ከተማ በርሊን ኣብ ዝካየድ ዝነበረ ኩርዓት ሰልፊ ሓደ ውልቀ ሰብ መኪና እናዘወረ ናብቶም ተኣከብቲ ብምእታው ብዝፈጸሞ መጥቃዕቲ ሓንቲ ሰበይቲ ክትቀተል ከላ እንተወሓደ 29 ሰባት ድማ ቆሲሎም። ሰበስልጣን ጀርመን እቲ ፍጻሜ እስላማዊ ግብረ ሽበራዊ መጥቃዕቲ ክኸውን ከም ዝኽእል ገሊጾም ኣለዉ። እቲ ወዲ 21 ዓመት ዓብዱላ ባሉት ዝተባህለ ተጠርጣሪ ኣብ ምዕራብ በርሊን ካብ ፖሊስ ብዝተተኮሰ ጥይት ተቐቲሉ። ቻንስለር ጀርመን ፍሬድሪክ መርዝ ነቲ ፍጻሜ ኣሰቃቂ ክብል ኮኒንዎ። እቲ ተጠርጣሪ ዓብዱል ባሉት ዝተባህለ ጀርመናዊ ዜግነት ዘለዎ ሊባኖሳዊ ዝመበቀሉ እዩ። ብኣኽራንነት ዝተለኽፈ ብፖሊስ ዝፍለጥን ከም ዝነበረ ሰበስልጣን ሓቢሮም ኣለዉ። ቤት ጽሕፈት ዓቃቢ ሕጊ በርሊን ከም ዝገለጾ ባሉት ዝሓለፈ ገበን ታሪክ ነይርዎ እዩ። ኣብ ግንቦት 2025 ናብ ሶርያ ብምኻድ ምስ ጉጅለ ዳዓሽ ንምጽንባር ብቱርክ ኣቢሉ ናብ ሊባኖስ ድሕሪ ምጓዓዙ ኣብኡ ኣብ ዝርከቡ ኣባላት ጉጅለ እዮም ዝበሎም ውልቀ ሰባት ርክብ ፈጢሩ እዩ። በዚ ድማ ኣብ ሓምለ 2025 ኣብ ሊባኖስ ተታሒዙ ንሰለስተ ኣዋርሕ ተፈሪዱ። ድሕሪኡ ኣብ ሕዳር 2025 ናብ ጀርመን ምስ ተመለሰ ኣብ ማዕርፎ ነፈርቲ በርሊን ብኡ ንብኡ ተታሒዙ ኣብ ትሕቲ ቀይዲ ጸኒሑ። መራሕቲ ኤውሮጳ ነቲ መጥቃዕቲ ብቕጽበት ኮኒኖም ኣለዉ። ፕረዚደንት ኮሚሽነር ኤውሮጳ ኡርሱላ ፎን እቲ ናይ ኩርዓት ጽንብል ንመሰረታዊ ክብርታት ሕብረት ኤውሮጳ ዝኾኑ ናጽነትን ክብረትን ማዕድነትን ዝውክል ምዃኑ ብምጥቃስ መርገጺኣ ገሊጻ። ቀዳማይ ሚኒስትር ኔዘርላንድ ሮብ ጀተን ምስ ጎረባብትና ጀርመን ብሓባር ንቃለስ ክብል ከሎ ቀዳመይቲ ሚኒስትር ኢጣልያ ጆርጂያ ሞሎኒ ድማ ናይ ሓድነትን ንሰኹም ኣለና መልእኽቲ ኣመሓላሊፋ። ሚኒስትር ምክልኻል ዓዲ እንግሊዝ ዎስ ስትሪንግ ብወገኑ ነቲ ፍጻሜ ኣዝዩ ዘስካሕክሕ ሓደጋ ክብል ገሊጽዎ። ሚኒስትር ጉዳያት ወጻኢ ኢራን ዓባስ ኣራግቺ ዩክሬን ኣብ ባሕሪ ካስፒያን ኣብ ልዕሊ ሓንቲ ንግዲ መርከብ ኢራን ብዝፈጸመቶ መጥቃዕቲ ዘይተመለሰ ክኸውን ይኽእል እዩ ብምባል ጽኑዕ መጠንቀቕታ ይብሎ። እዚ መግለፂ ዝመፀ ዩክሬን ብነፈርቲ ኣልቦ ድሮናት ገይራ ኣብ ዞባ መጥቃዕቲ ከም ዝፈጸመት እታ መርከብ ከም ተሃልመትን ተኸቲሉ እዩ። እቲ መጥቃዕቲ ተፈጸመ ቀዳም ንግሆ ኮይኑ እታ መርከብ ካብ ሩስያ ወደባት ኣስትራካን ተበጊሳ ናይ ሓፂን ጽዕነት ሒዛ ናብ ወደብ ኣንዛሊ ኢራን ትጓዓዝ ኣብ ዝነበረትሉ እዋን እዩ። በቲ ተፈጸመ ነታጉ ሓደ ናይ ኢራን ባሕረኛ ክመውት ከሎ ሰለስተ ካልኦት ድማ ቆሲሎም። እታ መርከብ ሩስያ ኣና ተባሂላ ተጠቕሰት መርከብ ኣብ መራሒ ክፍላ ብምዕናው ጉዕዞኣ ክትቋርጽ ተገዲዳ እያ። ሚኒስትር ዓባስ ኣራግቺ ኣብ ማሕበራዊ ገጹ ኤክስ ኣብ ዝጸሓፎ ጽሑፍ
ፕሬዝደንት ዩክሬን ዘለንስኪ ዝፈጸሙ መጥቃዕቲ አንቀጽ 2 ዝባል 4 ቻንስለር ሕቡራት ሃገራት ዝተሓሰ ጉልጽ ዓመፅ ክብል ገሊጽዎ። ኢራን ነቲ መጥቃዕቲ ብእስራኤል ተደሪኹ ኤውሮጳ ናብ ኩናት ንምስሓብ ዝተገብረ ናይ ዕንደራ ስጉምቲ ክትብል ከሲሳቶ። ሚኒስተር አራክቺ ምስ ላዕለዋይ ወኪል ወጻኢ ፖሊሲ ሕብረት ኤውሮጳ ካያ ካላስን ምስ ሚኒስተር ጉዳያት ሩስያ ሰርጌይ ላቭሮቭን ብቴሌፎን ተዘራሪቦም ኣለዉ። ቤት ምክሪ ጸጥታን ሕቡራት ሃገራት ሃገራዊ ማሕበረሰብን ነቲ ተግባር ክኹንን ድማ ጸዊዑ። ከምኡውን ኣብ ቴህራን ዝርከብ ኣምባሳደር ዩክሬን ተጸዊዑ ጽኑዕ ተቃውሞ ቀሪቡሉ እዩ። ፕሬዝደንት ዩክሬን ቪላድሚር ዘለንስኪ ብወገኑ ዩክሬን ኣብ ባሕሪ ካስፒያን ናይ ርሑቕ መጥቃዕቲ ብምፍጻም ዓብይ ዓወት ከም ዘመዝገበት ኣፍሊጡ እዩ። ዩክሬን ዝዋቕዓቶም ዕላማታት ምስ ናይ ኢራን ተኣሳሰሩ ወታደራዊ ጽዕነታት ዘጓዓዛ መራኸብ ሓንቲ ናይ ሩስያ ወታደራዊ መርከብን ከም ዝኾኑ ገሊጹ ኣሎ። ዩክሬንን መሻርክታን ምዕራባውያንን ኢራን ንሩስያ ኩናት እትጥቀመሎም ድሮናት ተቐርባላ ብምባል ይኽሱ። እታ ዝተሃርመት መርከብ ድማ ኣብ ትሕቲ እገዳ ኣሜሪካ ዝነበረት እያ። ኢራን ግን ክሳብ ሕጂ ኣብ መንጎ ሩስያን ዩክሬን ዘሎ ግጭት ኢዳ ከም ዘእተወት እያ ትገልጽ። እዚ ፍጻመ እዚ ነቲ ኩናት ሩስያን ዩክሬንን ምስቲ ኣብ ማእከላይ ምብራቕ ዘሎ ወታደራዊ ግጭት ዘራኸበ ሓደገኛ ምዕባለ ኮይኑ ይረአ ኣሎ። ብተወሳኺ ኣብ መጻብኦ ሄርሙዝ 6 መራኸብ ከም እተኣገዳ ተገሊጹ። 6 መራኸብ ብዘይሕጋውን ኣስጋእን ኩነታት ብደቡባዊ ክፋል መጻብኦ ሄርሙዝ ክሓልፋ ኣብ ዝፈተናሉ ከም እተኣገዳ መንግስታዊ ማዕከናት ሓበሬታ ኢራን ሓቢሩ። ተመራኸብ ዝተኣገዳ ስርዓት ምምራሕን ቦታ ምልላይን ድሕሪ ምጥፍአን ከም ዝኾነ ተገሊጹ። ሓንቲ መርከብ ሓደጋ ዘጋጠማ ክኸውን ከሎ እተን ተረፋ ግን ብቆራጽ መድሕነት ኢራን ናብ መጻብኦ ፋርስ ክምለሳ ተገይሩ ክብል ማዕከናት ዜና ኢራን ይሕብር። ኣብ ኣፍሪቃ ካብ ዝርከቡ ሓደ ካብቶም ዝነውሑ ጎደናታት ብስም ፕሬዝደንት ኣሜሪካ ዶናልድ ትራምፕ ክስየም ምዃኑ ተፈሊጡ። ፕሬዝደንት ኣሜሪካ ዶናልድ ትራምፕ መንግስቲ ሞሮኮ ሓደ ካብቶም ኣብ ኣፍሪቃ ዝነውሑ ኣገደስቲ ህዝባዊ ጎደናታት ብስሙ ፕሬዝደንት ዶናልድ ትራምፕ ሃይወይ ኢሎም ክስይምሉ ምድላዋት የካየዱ ከም ዘለዉ ሓቢሩ። ትራምፕ ኣብ ናይ ገዛ ርእሱ ማሕበራዊ ሚድያ ትሩዝ ሶሻል ኣብ ዘውፅኦ ቪድዮ ነቲ ንተህዝንን ንዳኽላን ዘረኸብ ዝተባለ ዓብ ጎደና ብስሙ ክስየሙ ምርኣዩ ዓብ ክብሪ ምዃኑ ገሊጹ። ንንጉስ ሞሮኮ መሐመድ ሳልሳይ እውን ልባዊ ምስጋና ኣቕሪቡ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ መስል ቅጡፉን እዋናውን ሓበሬታ ክትረኽቡ ላይክ፣ ሸር፣ ኮመንት፣ ሳብስክራይብ ክትገብሩ ብክብሪ ዕድም ሰስና እዩ።